ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ዕላማይ ዕላማ ወለዶይ እዩ። ዕላማይ ራኢ ወለዶይ ንምግሃድ እዩ። ዕላማይ ተስፋ ወለዶይ ምምላስ እዩ። ዕላማይ ሽግር ወለዶይ ምቁዳስ እዩ። ዕላማይ ምስ ወለዶይ ምጉዓዝ እዩ። ዕላማይ ሰላም ወለዶይ ምርኣይ እዩ። ዕላማይ ዓወት ወለዶይ ምርኣይ እዩ። ስለዚ ድማ እየ ወትሩ ንዓኻ ከተባብዕ። ኣባኻ ተስፋ ኣለኒ ወለዶይ። ስለዚ ኣይትጨነቕ። ኣብ ሽግር ኣለኻ ኣይትጨነቕ። ኣብ ጸበባ ከለኻ ኣይትጨነቕ። ኣብ ሰላም ኣለኻ ኣይትጨነቕ። ኣይትጨነቕ። ሰባት ሽግር ከጋጥሞም ከሎ ክጭነቑ፣ ክርበጹ፣ ክሕርብቶም መሬት ኣፍ ዕንቁ ኮይና ክትጸቦም ኢኻ ትርኢ። ነቲ ንጽቡቕ ዝተመስረተ ነገር ከማን ናብ ሕማቕ ቀይሮም እዮም ዝጭነቑ። ንኣብነት፣ ካብዚ ሽግር እዚ ክወጽእ ኣይክእልን እየ፣ ኣኸለ፣ ድሕሪ ሕጂ ህይወት ኣብቂዓ ምንባረይ እውን ትርጉም የብሉን፣ ድሕሪ እከለ ህይወት ይትረፈኒ ምባል ኣይትደጋግም። ህይወት ግን ከም ዘይኮነትን፣ ይትረፍ ንሽግርካ ጭንቀት ወሲኽካሉ፣ ንዓወትካ ደሪብካሉ ከማን መሸልቸው እዩ። ኣይትጨነቕ። ቅዱሳት መጻሕፍቲ ከማን፣ ካባኻትኩም ከተጨኒቑ ሓንቲ እመት ንላዕሊ ዝውስኽ መን እዩ? መን ከሎ? ዝብል ኣሎ። ተጨኒቕካ ጭንቀት እምበር ሰላም ከም ዘይትዕድግ ፍለጥ። ኣስተውዕል። ንኽጠፍእ ዝደለኻዮ ሓዊ ማይ እምበር ሓዊ ኣይትገብረሉን ኢኻ። ኣብ ሽግርካ ንሽግርካ ዘፍኩስ ወይ ድማ ዝፈትሑ ደኣ እምበር መሊሶም ናብ ሽግር ዘድግሱኻ ከተናዲ ኣይትውዓል። ኣብ ዝተጨነቕካሉ ግዜ ናይ ጭንቀት ጣዕሚ ዘይማ፣ ኣብ ዝተጠለምካሉ ግዜ ድማ ናይ ጥልመት ጣዕሚ ዘይማ፣ ኣብ ዝተሰደድካሉ ድማ ከምኡ ጣዕሚ ዘይማ ምስ ህይወት ዝተኣሳሰር ወይ ድማ ዝሰማማዕ እናበልካ ትሰምዕ። እዚ ግን ይጠቕመካ ዶ መስለካ? ኣይፋል፣ ኣይጠቕመካን ወለዶይ። እዚ ኣብ ሓደ ስምዒት ወይ ድማ ቃንዛ ክመላልሰካ ዝነብር ቀይዲ እዩ። ንምንታይ ደኣ ተደሪፎም ትብል ትህሉ ኢኻ። እዞም ከምዚኦም ዝበሉ ደርፍታት ወይ ድማ ዛንታታት ግን ኣብቲ ኣብ ሽግር ዘየለኻሉ ግዜ ስምዓዮም። ብውሽጥኻ ድማ ኣብቲ ስምዒት ናይቶም ደረፍቲ እቶ፣ ኣብኡ እውን ተዋሳእ። ከም ንውሱናት ግዜ ማለት እዩ። ምስ ኣፍቃሪትካ እንከለኻ ብኣካል ብዝኾነ ዓይነት ኩነት ወይ ድማ ብጥልመት ከም ዝተፈላለኹም ኣብ ውሽጥኻ ቀሪጽካ ንኸምኡ ትውክል ጣዕሚ ዘይማ ስማዕ። ንምንታይ ሕማቕ ፋል ዝምነ ትብል ትህሉ ኢኻ። እዚ ግን ሕማቕ ፋል ዘይኮነ ሓለፋ ዘለዎ ህይወት ዘንብረካ። እንታይ እቲ ሓለፋ እውን ትብል ትህሉ ኢኻ። ኣይግበሮ እምበር፣ ከምዚ እንተዘጋጥም ምስ ኣፍቃሪተይ እንታይ ምገበርኩ? ብኸመይ ከ ክረኽቦ ምጸዓርኩ? ኢልካ ከም እትሓስብ ርግጽ ነገር እዩ። ኣብ ጓል እውን ከምኡ። እዚ ድማ ንኹሉ ድሉው ኮይንካ ከም እትጸንሕ፣ ንጭንቀትካ ድማ መፍትሒ እምበር ዳግማይ መጨነቒ ከም ዘይትእልሸሉ ክሕግዘካ ምዃኑ ዘማትእ ነገር የብሉን። ስለዚ ከምቲ ብተፈጥሮ ካብ ሽግር ናብ ዓወት፣ ካብ ዓወት ድማ ናብ ዕንቅፋት ዝተፈጠርና፣ እስኻ ድማ ባዕልኻ ኣብ ሽግር ጭንቀት እናወሰኽካ ኣብ ሽግር ጥራይ ከተንብራ ንህይወትካ ኣይተፍቅድ። ኩሉ ክትሰግሮ ምዃንካ እመን፣ ኩሉ ክትፈትሖ ትኽእል ምዃንካ እውን እመን። ኣብ ውሽጥኻ ድማ ሓወልቲ ተስፋ ስርጽ። ኣብ እትጭነቐሉ ግዜ ናብ ጭንቀትካ ክኸፋኹስ ዝኽእል ነገራት ደኣ እምበር ናብ ጭንቀትካ ከራጉድ ዝኽእል ነገራት ኣይትጉየ። ንህይወትካ ልዕለኻ ዝጣበቐላ የልቦን። እንተ ደኣ ትጭነቕ ኮይንካ፣ ጭንቀታዊ ዛንታ ዘዘንቱ እውን ኣብ ዙርያኻ ክኸብሩ እዮም። ምኽንያቱ ሰላም ካብ ኣደኻ ዘይትረኽባ ካብ ሓትነኻ ኣይርከብን እዩ። ስለዚ ህይወት በንጻሩ እያ። ኣብ ትጭነቐሉ ግዜ ክትጭነቕ ዘይኮነስ ናብ ሰላም ኣማዕዱ። ህይወት ከም ሓንቲ ውድእቲ መጽሓፍ፣ ኣብ ውሽጣ ግን ዝተፈላለየ ምዕራፋት ዝሓቖፈት እያ። ናይ ሽግር፣ ናይ ዓወት፣ ናይ ዕንቅፋት፣ ምውዳቕ፣ በንጻሩ እውን ናይ ምትንሳእ፣ ናይ ንብዓት፣ ናይ ሰሓቕ እያ። ስለዚ ኣብ ምዕራፋት ሽግር፣ ትዝታ፣ ጭንቀት ክትመላለስ ኣይትንበር። ናብ ሰላም፣ ዓወት፣ ደስታ ክትሰጋገር ከኣ ጽዓር። ዘይቅየር የለን። ንኹሉ ድሉው ኩን። ነቲ ዝተዳለኸሉ ነገር ድማ ከም ደስታኻ ክትገብሮ ኣይክትጽገምን ኢኻ። ክቡራት ኣሕዋት፣ ብፍላይ ኣብዚ ግዜ እቲ ተጨኒቕካ ህይወት መሪርኒ፣ ኣብ ክንዲ ነቲ ዘለናዮ ሽግር ክንፈትሕ ንጽዕር፣ ብዝተፈላለዩ መገድታት ከም በዓል ናይ ንብዓት ዛንታ፣ ናይ ስቓይ ደርፍታት እናሰማዕና መሊስና ናብቲ ሽግር ወይ ድማ ጭንቀት ንጥሕል። ክሳብ ህይወት ናይ ምሕላፍ ተኽእሎ ዝበጽሑ እውን ኣይተሳእኑን። ስለዚ ካብ ንብዓት ናብ ንብዓት ኣይኮኑን ንጭንቀትና ከረስዑና ዝኽእሉ መንገድታት ንፈጥር፣ ንሽግርና ክንፈትሕ ድማ ንጽዓር። ዝያዳ ካብ ሎሚ ጽባሕ ከም ዝምቅር እውን ንኣምን። ጸሓፊ ሳይሞን ክብሮም ሳየ፣ ኣቕራቢ ሃብቶም ሓጎስ። ኣብ ኣሰርካ ኣለኹ ወሎዶይ፣ መጻኢና ብሩህ እዩ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።